ናይቲ ሓሳብ ዝረዓሙ ሰባት ድማ በብዝመፅዎ በብብቕዓቶም ከዓ እቲ ቀዲሙ ዝመፀን ዝመስረተን ከዓ ንዕኦም ነናቶም ዓይነት እንታይ ዝበሃል መሪሕነት ክቦም ከዓ ግዴታ እዩ። ኣብ ኩሉ ሃገር ዝሰርሕ እዩ። ኣብ እስራኤል ነይረ እየ፣ ክሳብቲ ዝለዓለ ናይ ቤተ መንግስቲ ልዕሊ 10 ግዜ ተመላሊሰ እየ። እስራኤል ካብኡ ዝፍለ ዝኾነ ይኹን ተርም የብላን። እቲ ሽግር ዝመፅእ ዘሎ ግን ነቲ ኣዱ ከተማ ኣትዮ፣ ኣዱ ከተማ ኣትዮ። ናይ ከተማ እንታይ እዩ ዝብል? ከተማ ከተማ። ከተማ ዝብል ኣብዚ ሞደ ይመፀ ስደት። ከተማ። እቲ ሽግር ዝመፅእ ዘሎ ግን ኣፌኻ ወይ እቲ ሽግር ዝመፅእ ዘሎ ግን ኣክንዲ ነቲ ሃገራዊ ጉዳይ ትሓስብሲ ብዛዕባ ውልቀ ሰባት እዩ ዘሎ እቲ ጭንቂ። ውልቀ ሰባት ከመይ ገይሮም እዮም ኣርእስቲ ዝኾኑ? ውልቀ ሰባት ሲ ናይ ብሓቂ ብለካ ኣለኹ። ንኣብነት ኣነ ንስኻን እስከ ኣፌ ከም ተቃወምቲ እስከ ንዘራረብ ሓቂ። ኦኬ፣ ኣብ ኤርትራ ንኸይኣቱስ ኣየናይ ኣብ ደገ ዘሎ ህግደፍ እዩ ንዓይ ከልኪሉኒ? ሱዳን ኣይትውፈር ወይ ኢትዮጵያ ወይ የመን ብዝኾነ ይኹን መለክዒ እንድሕር ክሕሱ ዘይደልየሲ ሚኪ ይኹን ካልእ ይኹን ዝኾነ ይኹን ይደግፍ እቶም ኣሕዋትና ሲ ንዓይስ ዝኸልከለኒ ሰብ ኣሎ? ኣብ ፌስቡክ ድዩ ደስ ዝበለኒ ከይዛረብ፣ ከይጉስጉስ፣ ከይእከብ ወይ ዝጥርነፍ ሓሳብ ተሊኒ ናብ ሜዳ ከይወርድ ዝኸልከለኒ ሰብ ኣሎ? የለን። ግን እቲ ድኽመታት ምስ መፀ ናበይ ትመፅእ ሽዑ? በቃ ነቲ ምሳኻ ዘሎ ከማኻ ተሰዲዱ ዘሎ ያይ ንሱ ኣብ ኣስመራ መፍትሒ ዘምፀልካ ኮይኑ ምስኡ ትራፀም። ብትኽክል ከምኡ ዓይነት ነገር ሲ ከምፅእ ይኽእል እዩ መፍትሒ? ኣየምፅእን። ኣነ ከምኡ ይኣምን። ሕጂ ከምኡ ዘይምእማንካ ዋላ እኮ ህግደፍ ዘብለካ ትዘሕዝን። ሕስብ እሞ ብሎ ኣፌስ ንዓይሲ እቲ ዘለኒ መርገፂ ብምዝራበይ እንድሕር ደኣ ህግደፍ ኢኻ ተዳናጋፃይ ኢኻ ኢልካ እንድሕር ደኣ ትሰጎኒ ኣለኻ ኮንካ ንዓይ ከሲርካኒ ንኣዱ ክሰራ ንገለ ንኩሉ ፅባሕ ከዓ ንዓኻ ከዓ ከምኡ እንድሕር ደኣ ባንዴራ ኢልካ ወይ ታሪኸ ኢልካ ከዓ ክሰጉኻ እዮም። ሰብ መን እዩ ሒዙ ክተርፍ? ብትኽክል ብከምኡ ይስራሕ ድዩ ፖለቲካ? ኣይስራሕን እዩ። ሶ እንታይ ክብል ደልየ ኣነ መጀመርያ ኣተሓሳስባ እዩ ክህነፅ ዘለዎ። ሓደ ሃገራዊ ዝኾነ ኣተሓሳስባ ክመፅእ ድማ ቀዲሙ ሰብ ዝበሃል ክመፅእ ኣለዎ። ሰብ ክኣክል ኣለዎ። እቲ ሰብ ካብ ሰብ ምስ ኣኸለ ሽዑ sense of belonging ዋንነት ዝበሃል ይመፅእ፣ ወገንነት። ሽዑ ስድራኻ ይመፅእ፣ ዓድኻ ይመፅእ፣ ሽዑ ሃገርካ ትመፅእ። ሶ እታ ሃገር ናይ ኩልኻ ምዃና ኣብኣ ከዓ ዝኾነ ይኹን ሰብሲ ሕሉፍን ትሩፍን ዝበሃል ውሳነ ዝበሃል ከም ዘይብልካ ከም ወዲ ሃገር ማዕረ ዝኾነ ውሳነ ከም ዘለካ ኢኻ ትርዳእ። ናብኡ ከምፅእ ዝኽእል ሓሳብ ኣክንዲ ዝመፅእ ሲ ምፅእ ምስ በልና ኣብ ኣኼባ ከለናስ የማን ፀጋም እንዳጠመትኩስ ኣፌኻ መን እዩ? ካብቲኦም ዲ ካባና? እንታይ ማለት እዩ ካብቲኦም ዲ ካባና? ብሃገር እኮ ኢኻ ተኣኪብካ ዘለኻ። ነዚ ከዓ ሓሳብ በሉኒ እዩ። ሶ እዚ ዓይነት ሕማም ድማ ይትረፍ ሃገር ክሰርሕ ብለካ ኣለኹ ኣብ ሓዳር ከይተረፈ ከም ዘይስራሕ ርኢናዮ እኮ። እቲ ውድቀትና እኮ ክሳብ ክንድኡ እኮ ይኣትዩ። ሓዳር ከይተረፈ ደይኮነን እዩ ኣባታቲኑ ከምዚ ዓይነት ኣተሓሳስባ። ስለዚ ሕጂ እውን ክምብል በለ እምበር ኣይተኻዕወን። እቲ ዘዝኸድናዮ መዓልታዊ ሰሙናዊ ክንግምግሞ እንተዘይክኢልና እመን እንብለካ ኣለኹ ኣብ ደገ ጥራይ ኢና ክንነብር። ወላ ሓንቲ ወላ ሓንቲ እታ ሃገርና ኣብ ዘላቶ እያ ዘላ። እቲ ህዝብና ኣብ ዘለዎ እዩ ዘሎ። ኣብኡ ክንቀርብ ኣይኮነን ከሰላ እውን ኣይንቀርብን እመነኒ። ምክንያቱ ኣብኡ ከብፅሕ ዝኽእል ኢነርጂ ሓርጭ ነዋህልል የለናን። ኣብኡ ከብፅሕ ዝኽእል ኢነርጂ ኣይ ነዋህልል የለናን። እስራኤላውያን እስራኤላውያን ይብል ሰብ። እስራኤላውያን ኣብቲ ዝኸፍአ ከማን ሰብ ሕሰቦ ኣብ ዓለም ክሳብ ሕጂ ዘይተገብረ ስግኦም ትስብሖም ሲ ብማሽን ተጣሒኑ ሳምና እዩ ተሰሪሑ ነው። ከምኡ እንዳኾኑ ከለዉ ትምህርቲ ክኽልኡ ከለዉ ቤት ትምህርቲ ይሃንፁ ነይሮም ናቶም ናይ ጁሽ። ሕክምና ክኽልኡ ከለዉ ሕክምና ባዕሎም ይሃንፁ ነይሮም። ባንኪ ምስ ተኸሉ ባንኪ ሰሪሖም ኣብ ደገ እዮም ሰሪሖም እስራኤል። ምስ መፁ ሽዑ ኮፍ ኮፍ ኣቢሎም ኣብ 70 ዓመት ታሪክ ናይ ዝኾነ ይኹን ሃገር ተወከስ ከም እስራኤል ቅልጡፍ ዝኾነ ቶፕ 10 ዝበሃል ምዕባለ ዘምፀ የለን። ሕጂ ብፍላይ ኣብ ሪቮሉሽን ወይ ቃልሲ ክትከይድ ከለኻ ክተንብቦም ዘለካ መሰረታውያን ደገፍ ክኾኑካ ዝኽእሉ ኣብነታውያን ክኾኑ ዝኽእሉ ምዕቡላት ነገራት ኢኻ ትርኢ እምበር ሕማቓት ኣይኮነን። ሕጂ ሕሰቦ መብዛሕትኡ ሞዴል ዝወስድ ናይተን ዝፈረሳ በዓል ኢትዮጵያ ገለመለ ሱዳን ወዲ ሱዳን የምፀልካ። ንሰን ንባዕለን ከማን ኣይተሳነየን። ናተን ኣብነት ወሲድካ እንታይ ኢኻ ክትሰርሕ ትኽእል? ናይ ብሓቂ ሕጂ ኣብ ሓዳር እዩ ሓዳር ኣብነት ዘምፅእ ሓዳር ግበር ተልካዮ ጃስ እንታይ ዝብለካ ዋ ግደፎ እንታይ መን ጥዒምዎ ኩሉ ሰብ ይፋታሕ ገለመለ ይብለካ። ዝተፋትሑ ጥራይ ዝርኢ ሲ እቶም ሰላም ገይሮም ሓዳሮም ኣኽቢሮም ሓዳር ዝገብሩ ዘለዉ ብሉፃት ሰባት ዘይርኢ ንምንታይ? ንምንታይ እዩ በብሕማቑ ጥራይ ኣብነት ዝወስድ እቲ መንእሰይና? በብፅቡቑ እንድሕር ደኣ ክንወስድ ጀሚርና እቲ ኣብነት ዘን እቲ ዝበለፀ ነገር ባዕሉ እዩ ዝመፅእ። ግን ኣእምሮና ንፅቡቕ ነገር ክቃነ ኣለዎ። እንድሕር ደኣ ንሒነ ምፍድዳይ ገለ እቲ ዘሕዝን እኮ ፖለቲካ ካብ ዘይምርዳእ እምበር ኣብ ዝኾነ ይኹን ሪቮሉሽን እየ ዝብለካ ኣለኹ። ንኣብነት እቲ ተቃዋማይ ዝበሃል ይተዓወት እሞ ኣብ ዝኾነ ይኹን ሪቮሉሽን ናይ ሪኮንሲሊሽን ፕሮሰስ ኣሎ። እንታይ ማለት እዩ? ናይ ዕርቂ መስርሕ ኩለን ሃገራት ዝገብሮ እዩ። ነቶም ዋላ ነቶም ፀላእተይ ትብሎም ዝነበርካ ምሕረት ትገብረሉ፣ ተኣሲሮም ዝነበሩ ትፈትሓሉ ናይ ሪኮንሲሊሽን ፕሮሰስ መስርሕ ኣሎ። እቲ ዘሕዝን ግን ኣብኡ ኣቲኻ ዋላ እቲ ስርዓት ዋላ ምስ ቀየርካዮ ዋላ ስልጣን ምስ ሓዝካሲ ይትረፍ ዶ ናይ ሪኮንስሌሽን፣ ናይ ይቕረታ፣ ናይ እስራት ምፍታሕ፣ ናይቶም ተጋግዮም ዝነበሩ እንታይ ዝበሃል ብምክሕሓስ ክትሓልፎ ሲ እቲ ትብኡ ዝነበረ ንዕኦም ዝድግፎም እውን ብሂወት ዝፀንሕ ኣይመስለኒ። I'm very sorry for that። ክሳብ ክንድኡ ሳድ ዝኾነ ዘሕዝን ኣካይዳ እዩ ዘሎ። ማለት ቁስሉ ዘይፈልጥ ሰብ ሕክምና ክሕከም ኣይክእልን እዩ። ሶ ዘለናዮ ሽግር ዘለና ፀገም ንረዳእ እዩ፣ ክንፈትሖ ከዓ ቀሊል እዩ። እንድሕር ሰብ ግን ቆሲሉ ከሎ ሓሚሙ ከሎ እሞ ከዓ ነቲ ቁስሉን ነቲ ሕማሙን ዘይፈልጦ ተኮይኑ ግን ክዕርዮ ካበይ እሞ ሞራል የለን፣ ኢነርጂ የለን፣ ብቕዓት የለን። ሰብ ግን ብፍላይ ኣብ ፖለቲካ እንዳኮንካ ክትከይድ፣ ኣብ ፖለቲካ እንዳኣተካ ክትከይድ ከለካ ሲ መዓልታዊ ሓድሽ ነገር እንዳፈለጥካ፣ ሓድሽ ነገር እንዳንበብካ፣ እንዳተቀየርካ፣ እንዳተለወጥካ፣ ኣብነት እንዳኮንካ ኢካ ትኸይድ። ብምሉኦም ፖለቲከኛታት ግን መፅሓፍ ካብ ምንባብ፣ ነብስኻ ካብ ምቕያር ንላዕሊ ስጋ ሰብ ምምንጫት ጥራይ ኮይኑ፣ ናብ ውልቀ ሰባት፣ ናብ ዓሌት፣ ናብ ኣውራጃ፣ ናብ ውጣት ጥራይ ኮይኑ ትኸይድ። ሃገራዊ ዝበሃል ኮንተንት ትሕዝቶ ተሳኢንዎ። ሶ ከመይ ጌርካ ኢኻ ስኻ ሰሓቢ ክትከውን? ከመይ ጌርካ ኢኻ ስኻ ዓዳሚ ክትከውን ትኽእል? ይከኣል ኣይከኣልን። ስለዚ እታ ናይ ስምረት ድማ እታ ይፈልጣ እየ ዝበልካ እንተ ኣነ እውን ዝነገርኩኻ ንሳ እያ መፅያ። ንሕና ብልብና ቀልቀል ዝብል ንህይወትና ኣብ ሪስክ እቲና ፈቆዶ ኤምባሲታትን ገለን ኣፍ ልብና ነፊሕና እንዳ ሰላማዊ ሰልፍን ገለን እንዳመራሕና ከለና ብድሕሪት ግን ብምንታይ ብኻራ ተወጊእና። ብናትና ስንፍና እዩ ዝብለካ ኣለኹ። በቲ ናይቲ ዝነበረ ቃልሲ ዘይትፅበዮ ዘይትሓስቦ ሲ ናብ ሓንቲ ዓዲ ውሪዶማ ውሽጢ ውሽጢ መራሕቲ ከለውስ ናባኻ ይመፅእን እዩ። ካብቲ ላዕሊስ ናባኻ ዝመፅእ ዝኾነ ይኹን እንታይ ዝበሃል ኣይነበረን፣ መምርሒ ነበረን። ናበይ ደኣ ናብቶም ደቂ ዓድና ዝበልዎም ጥራይ የምፅዎ። ብጣዕሚ ዘሕፍር ኣብ ታሪኸይ ከማን ዘፈንፍነኒ ነገር እዩ ነይሩ። ገለገለ ሰባት ሕማቅ ክስምዖም ይኽእል ኸውን። The right is right። ሶ እንታይ ክብለካ ደልየ ናቱ ናይ ካልእ ቁስልና ኣምፂና ሕጂ ስለ ዝዘርዘርናዮ ዝመፅእ ፍታሕ የለን። ክመፅእ ዝኽእል ፍታሕ ረዘና ዓርከይ ሰላም። ተረፈ ብሓሳብ ኣይንሰማማዕን ወላ ምስ ኣሕዋተይ ኣይሰማማዕን። እሞ ኣሕዋተይ ምዃን ተሪፎም ምስኦም ኮፍ ኢለ ሻሂ ይሰትን በቲ ናባብርኦም ኣብ ናብራ ኩለና ሓደ ዓይነት ናብራ ንነብር ኣብ ስድራና እቶም ኣሕዋተይ እቶም ዝፈትዎም እኳ ዳ ንነብር። ኖ ኖ፣ እሶም ንዕኦም ዝጥዕሞም እዮም ዝነብሩ። ኣነ ንኣብነት ኣብ ቢዝነስ ኣለኹ። መብዛሕትኦም ናተይ ስድራ እቲኦም ኣሕዋተይ ግን ኣብ ቢዝነስ ኣይኮኑ ዘለዉ። በቃ እቲ ከም ኩሉ ሰብ ሰሪሕካ ኣቲኻ ናብራኻ ምግባር ከምኡ ይኣምኑ። ሶ እዚ ማለት ክረሓሕቐና ግቡእ ኖ። ብሓሳብ ተመፂኻዩ ግን ነቲ ኣነ ዝኸዶ ዘለኹ እሶም ኣይኣምኑሉን፣ ነቲ እሶም ዝኸድዎ ዘለዉ